ዓለምና ሀብታም ቅድሚ ክንደይ ዓመታት ብሓብቲ ቀዳማይ ምስ ወፀ ሓቲቶሞ ነይሮም። እቲ ሕቶ ድማ ካባኻ ንላዕሊ ዝህብቶም ሰብሲ ይህሉ ዶ ኢሎም እዮም ሓቲቶሞ። ሽዑ ድማ ናቱ መልሲ ዝነበረ እወ ካባይ ዝህብትም ሓደ ሰብ ኣሎ ኢሉዎም ነይሩ። መን እዩ ኢሎም ስሓተትዎ ድማ ከምዚ ዝስዕብ ገይሩ ሰርዚሩ ነጊርዎም። ቅድሚ ነዊሕ ዓመታት ኣቢሉ ትምህርተይ ምስ ወዳእኹ ናይ ማይክሮሶፍት ፕሮጀክት ሓሳብ ገበርኩ። ድሓር ኒውዮርክ እንዳገሽኩ ከለኹ ኣብቲ ኤርፖርት ሓደ ጋዜጣ ዝሸይጥ ቆልዓ ሃንደበት ረአኹ። ኣብቲ ሒዝዎ ዝነበረ ጋዜጣ ድማ ኣብ ከበሩ ዝመሰጠኒ ኣርእስቲ ተዓዘብኩ። ሽዑ ነታ ጋዜጣ ክገዝእ ኢለ ጁባይ ሓሰስ ይብል እሞ ንዋጋታ ጋዜጣ ዝኸውን ሓፂን ሸርፊ ሰኣንኩ። ድሓር ጁባይ ክፍትሽ ዝርእየኒ ቆልዓ እታ ጋዜጣ መሰሳ ኣቢሉ ይህበኒ። ኣነ ድማ ድሓን ሸርፊ የብለይን ይብሎ ቆልዓ ተቐብለ ኣቢሉ ድሓን ኣነ ከም ህያብ ኣበርኪተልካለኹ ይብለኒ። እታ ጋዜጣ ድማ ሒዘያ ይኸይድ። ድሕሪ ሰለስተ ዋርሕ ኣቢሉ ድማ ልክዕ ኣብታ ኤርፖርት ንሳ እቲ ቆልዓ ጋዜጣ ዝሸይጥ እንደገና ኣጓነፈኒ። እቲ ቆልዓ ጸሊም እዩ ነይሩ። ሽዑ እውን ጋዜጣ ክገዝእ ሓሰብኩሞ ሸርፊ ሰኣንኩ። ሕጂ እውን እቲ ለጋስ ቆልዓ ንኻልኣይ ግዘ ብናፃ ጋዜጣ ለገሰለይ። ሽዑ ኣንታ ወደይ ቅድሚ ሕጂ እኮ ብጥርሑ ሂብካኒ ኢኻ ዝኾነ ከምዚ ከማይ ዘጓነፎ ድኻ ከምኡ ትገብር ዲኻ ምስ በልክዎ ድማ እወ ኢሉኒ። ቀፂሉ ድማ ከህብተ ኾይነ በታ ኣቕመይ ብምሉእ ልበይ እየ ዝሕግዝ። እዚ ድማ ንዓይ ናይ ሕልና ዓግበትን ዕረፍትን ይፈጥረለይ ኢሉኒ። ድሕርዚ ናይዚ ህፃን ዘረባን ቆላሕትኡን ንሓዋሩ ኣብ ሕልናይ ተሳኢሉ ይነብር ነበረ። እዚ ቆልዓስ እንታይ ዓይነት ህልናን ሰረትን እምነትን እዩ ዝውንን ድማ ይብል ነበርኩ። ድሕርዚ 19 ዓመታት ሓሊፉስ ኣነ ድማ ኣብ ጠርዚ ቁጠባዊ ምዕባለ በጻሕኩ። ካብ ዓለም ዝሃብተምኩ ሰብ ኣይኮንኩ። በዚ ድማ ነቲ ቆልዓ ዘከርኩዎ እሞ ዝገበርኩ ጌረ ረኺበ ጽቡቕ ክምልሰሉ ሓሰብኩ። ድሕሪኡ ንኡ ትደሊ ናይ ሰባት ጉጅለ መስሪተ። ኣብቲ ጋዜጣ ዝሸጠሉ ዝነበረ ቦታ ከይዶም ኣጣይቖም ክረኽብዎ ከም ዘለዎም ትእዛዝ ሃብኩ። ጸሊም ምዃኑ ድማ ሓበርኩሎም። ድሕሪ ዳርጋ ናይ ክልተ ወርሒ ኮለል ድማ ረኸብክዎ። ኣብ ሓደ ናይ ቲያትር ኣድራሻ ከም ቦዲጋርድ ኾይኑ ክሰርሕ ረኺቦሞ። ሽዑ ናብ ቤት ጽሕፈተይ ብኽብሪ ኣዲመዮ። ትፈልጠኒ ዶ ምስ በልክዎ ድማ እወ ብምባል ከየ ኣኽሎስ ሚስተር ቢልጌትስ ንዓኻ ዘይፈልጥ ዶኸ ኣሎ እዩ ክብል ንሕቶይ ብሕቶ መለሰለይ። ቀጺለ ብቆልዓኻ ጋዜጣ እንዳሸጥካ ክልተ ጋዜጣ ሽሩፍ ስለ ዘይነበረኒ ህያብ ጌርካለይ ኔርካ ንምንታይ ከምኡ ጌርካ ምስ በልክዎ ድማ ንምንታይ ከምኡ ከም ዝገበርኩ ምኽንያት የብለይን፣ ግን ብዘይ ቅብሊት ከምኡ ክገብር ናይ ህልና ዕረፍቲ ይፈጥረለይ ንሱ ድማ ንዓይ እኹልዩ ኢሉኒ። ድሕሪኡ በል ሕጂ ጽቡቕካ ክመልሰልካ ደሌ ስለ ዘለኹ ዝኾነ ትደሌ ነገር ጥለብ ኢለዮ። ከመይ ማለት እዩ በለኒ። በቃ ኩሉ ነገር ጥለብ ክህበካየ ክብል ነገርክዎ። ሽዑ እንዳስሓቐ ብሓቂ ኩሉ ነገር ትገብረለይ በለኒ። እወ ዝኾነ ዝደለኻዮ ነገር ይገብረልካየ ጠይቐኒ በልክዎ። ሽዑ የቐነየለይ ጐይታይ፣ ኣነ ግን ዝኾነ ዝደልየ ነገር የብለይን በለኒ። ናይ ግድን ክትእዝዝ ኣለካ ክኽሕሰካ ይደለለኹ ኢለ ለመንክዎ። ሽዑ ሚስተር ቢልጌትስ ዝኾነ ነገር ክትገብር ዓቕሚ ከም ዘለካ ይኣምን እየ።
ክትከሕሰኒ ግን ኣይትኽእልን ኢኻ በለኒ። ስለምንታይ ኢለ ምስ ሓተትክዎ ድማ ሚስተር ቤል ሕጂ ኣብ መንጎይን ኣብ መንጎኻን ዘሎ ፍልሊ ናይ ሰማይን ምድርን ፍልሊ እዩ። ኣነ ክሕግዘካ ከለኹ ዝደኸኹ ፍጥረትን ንገዛእ ርእሰይ ሓገዝ ዘድለየንን ሰብ እየ ነይረ። እዚ ንስኻ ሕጂ ዘለኻዮ ድማ ኣብ ዝለዓለ ጠርዚ ሃብትኻን ሓይልኻን እዩ። እዚ ንዓይ ትርጉም ዘለዎ ካሕሳ ኣይኮነን እዩ። የግዳስ ተዘክሮኻ ብምሕዳስ ዝዘከርካኒ ንዓይ ዓብዪ ክብሪ እዩ በለኒ። ቤልጌትስ ኣብ መጨረሻ እዚ ምስ ሰማዕኹ እዚ ጎበዝ ካባይ ከም ዝህብትም ኣስተውዓልኩ። ምኽንያቱ እቲ ለጋስ ዝበሃል ካብ ተረፉ ዝህብ ዘይኮነስ ንኡ እውን እንዳድለዮ መቒሉ ዝህብ እዩ። ስለዚ እዚ ሰብ እዚ ብህፃኑ ዝገብሮ ዝነበረ እዚ እዩ፣ ካባይ ድማ ንሱ ይህብትም በልኩ። ብርግጽ ድማ ንሱ ይህብትም። ስለዚ ድሮካ ካባይ ዝህብትም ሓደ ሰብ እኒሄለ ብምባል ዘረብኡ ይዛዝም።